ህዝብ ትግራይ ዝወነኑ ጂኦፖለቲካውን ታሪኻውን ማዕዘን ኢትዮጵያ ኣብ ዘይቋርጽ ፖለቲካውን ታሪኻውን ማዕበል ምዕባልን ለውጥን ትርከብ ኣብዚ ነዊሕ ዝተሃላለኸን መስርሕ ታሪኽ ህዝብ ትግራይ ብጭልፉ ክነቕርበልኩም ኢና ክሳብ መወዳእታ መደብና ምሳና ክትጽንሑ ብኽብሪ ንዕድመኩም መረዳእታትን ታሪኽን ኳዕቲ ኣርኪኦሎጂን ከም ዝሕብርዎ ትግራይ ኣብ ታሪኽ ኢትዮጵያ ነቶም ፈላሞት 100 ዓመታት በደረጃ መሪሕነት መበቆል ጥንታዊት ስልጣነ ኢትዮጵያ ዝኾነት ክልል እያ ቀፂሉ ድማ ምስ ካልኦት ከባቢታት በብተራ ኣካል መሪሕነትን ተመራሕነትን እናሓዘት ዝመጸት ብሓፈሽኡ ንልዕሊ 3000 ዓመታት ዘየቋርጽ ሃብቲ ታሪኽን ቅርስን ጀግንነትን ዝወነነት ክልል እያ ኣብ ታሪኽ ኢትዮጵያ ዘመነ መሪሕነት እንብሎ ካብ ሻሙናይ ክሳብ ቀዳማይ ክፍለ ዘመን ቅድሚ ልደተ ክርስቶስ ስልጣነ ይሓ እንተኾነ ዋና ማእኸሎም ይሓ ገይሮም ሰፊሕ ግዛኣት የመሓድሩ ከም ዝነበሩ ብኳዕቲ ኣርኪኦሎጂ እናተረጋገጸ መጺሎ ሲኡ ዝመጸ ካብ ቀዳማይ ክሳብ ሻሙናይ ክፍለ ዘመን ድሕሪ ልደተ ክርስቶስ ዝነበረ ስልጣነ ኣክሱምን ንዝነበረ መንግስታትን አጠናኺሩ ስልጣነ ኣማዕቢሉን ግዛኣቱ ባሕሪ ሰገራ ጋፊሑን ከም ዝቐጸለ ድርሳናት ታሪኽ መዝጊቦምዎ ይርከቡ ካብ ሻሙናይ ክሳብ መበል 11 ክፍለ ዘመን ዝነበረ ስልጣነ ኣክሱም ማእኸሉ ኣበይ ከም ዝነበረ ገና ኣብ መጽናዕቲ ይርከብ ካብ ቅድሚ ኣክሱም ጀሚሩ ክሳብ መድኻም ዘበነ ኣክሱም ኣብ ዝነበሩ እዋናት ዝነበሩ ነገስታትን ህዝብን ምስ መዓልታዊ ምንቅስቓሳቶም ባህላዊ ፍጻሜታቶምን እምነታቶምን ተኣሳሲሩ ከባቢያት መንግስቲ ክሳብ መካነ መቃብር ይጥቀሙሎም ካብ ዝነበሩ ፊደላት ክሳብ ምስ ካልኦት ሃገራት ብንግዲ ይለዋወጡ ዝነበሩ ወይ ድማ ብውህብቶ ዝረኸብዎም ንዋት ገዲፎም እዮም ትግራይ መቶ በሪ አብርሃማዊ ሃይማኖታውን እንኮላያ ኣብ ዓለም ካብ ጥንቲ ጀሚሩ ክሳብ ሕጂ በሚልዮናት ዝቁጽሩ ኣመንቲ ዝነብሩዎምን ዘለዎን ሃይማኖታት ኦሪት ክርስትናን እስልምናን በትግራይ ኣቢሎም እዮም ናብ ኢትዮጵያ ዝተጋፍሑ በዞም እምነታት ኣቢሉ ብዝማዕበለ ሃይማኖታዊ ስርዓት ንዕለታዊ ግልጋሎቶም ይጥቀሙሎም ብዝነበሩ ሃይማኖታዊ ንዋት ኣቢሎም ንሃይማኖታዊ ስርዓቶም ዘዘኻኽሩ ሓድግታት ገዲፎም ብኢድ ሰብ ተሰሪሖም ኢልካን ምእማን ዘጸግሙን ግን ድማ ውጽኢት ኢደ ጥበብ ዝኾኑን ስነ ህንጻታትን ካልኦትን ተጠቀስቲ ህያብ ቀዳሞት ወለዲ ተጋሩ እዮም ህዝቢ ትግራይ ምስ ስልጣንኡን ምዕባልኡን ተኣሳሲሩ ሃፍታም ዝኾነ ባህሊ ኸጥሪ ዝኻለ ህዝቢ እዩ ናይ ባዕሉ ፊደልን ጽሑፍን ኣማዕቢሉ ትውፊታትን ብጽሑፍን ካልኦት ባህላዊ መግለጽታትን ካብ ወለዶ ናብ ወለዶ ከመሓላልፍ ዝኻለ ህዝቢ እዩ በዚ ድማ ኣብ ዓለምና ናይ ባዕላቶም ፊደልን ቁጽርን ካብ ዘለዎም ውሕዳት ህዝብታት ሓደ ክኸውን ኣኽኢልዎ እዩ ካብዚ ብትወሳኺ ምስ ፖለቲካዊ ማሕበራዊ ኢኮኖሚያውን ሃይማኖታውን ህይወቱ ዝተኣሳሰሩን ውጽኢት ምዕቡል ስልጣነ ከም ዝኾኑ ዝተመስከረሎምን ዝንቀሳቐሱን ዘይንቀሳቐሱን ቁሳውን መንፈሳውን ሃፍትታት ካብ ወለዶ ናብ ወለዶ እናሰጋገረ መጽኡ ይርከብ ታሪኻዊ መስሕብ ትግራይ ኣብዚ ዘፈርዚ ዝካተቱ መስሕባት ምስ ጥንታዊ ታሪኽ ዝተኣሳሰሩ ዘመናት ዘቁጸሩ ፖለቲካዊ ማሕበራዊ ኢኮኖሚያዊ መነባብሮን ምዕባለታት ትግራይ ዝገልጸሎም ሓድነታት እዮም ካብ ሰሜን ናብ ደቡብ ካብ ምዕራብ ናብ ምዕራብ ማለያ ዘይብሉ ኣብ ትሕቲ መሬት ዝተቐበረን ብሳይንሳዊ ምርምር ብግቡእ እናተጋሃደ ዝመጽእ ዘሎ ኣርኪኦሎጂካዊ ሃፍቲ ይርከብ ምስ ጥንታዊ ስልጣነ ይሓ ደኣማት ኣብ ዝተኣሳሰሩ ከባቢታት ዝርከቡ በዓል ቤተ ምኩራብ ይሓ ቤተ ምኩራብ ዓዲ ኣካውሕ ምስ ስልጣነ ኣክሱም ዝተኣሳሰሩ ሓውልታት ኣብያተ መንግስትን መቃብራትን ካብ መበል 4 ክሳብ መበል 15 ክፍለ ዘበን ብዘገርም ጥበብ ዝተሃነጹ ልዕሊ 120 ተጸርቡ ኣብያተ ክርስቲያን ንልዕሊ 1000 ዓመት ግልጋሎት ክህብ ዝጸንሑ ገዳማትን ኣብ ውሽጦም ዝርከቡ ንዋየ ቅዱሳትን ተጠቀስቲ ታሪኻዊ መስሕባት ትግራይ እዮም ባህላዊ መስሕባት ባህላዊ መግለጺ መነባብሮ ደቂ ሰባት እዩ ሰባት ኣብ መንጎምን ምስ ካልኦት ብዝገብርዎ ምውሃድ ንመንነቶምን ዝገልጽሉን ናተይ ኢሎም ዝኾርዑሉን ባህሊ ብኻልእ ገጽ ድማ ምስ ካልኦት ዘመሳሰሎምን ዘወሃሃዶምን ሓባራዊ ባህሊ እናማዕበሉ መጽኦም ይርከቡ ብምዃኑን ብኣከባብራ ሃይማኖታዊ በዓላት ኣከዳድናን ኣጋይጻን ወይዘራዝር ትግራይ ከም ጥሕሎ ሕብስቲ ግዕዝም ቡርጉታ ወዘተ ዝበሃሉ ዓይነት ምግቢ ተጠቀስቲ ባህላዊ መስሕባት እዮም
ትግራይ ዘለዋ መልአከ ምድራዊ አቀማምጣ አግራባት ሩባታትን ካልኦት ናይ ማይ አካላትን እንስሳ ዘቤትን ዘገዳምን ከምኡን ኩነታት አየር ኣብ ትሕቲ ተፈጥሮአዊ መስሕባት ዝካተቱ እንተኾነ በብዓመቱ ንብርክት ዝበሉ አጋይሽ ውሽጢ ዓድን ወፃን ናይ መስሕብ ዓቕሚ ኣለዎም መልአከ ምድራዊ አቀማምጣ ካብ ሽንጥሮ ተከዘ ካብ ጽፍሒ ባሕሪ ልዕሊ 550 ሜትሮ ካብ ጽፍሒ ባሕሪ ልዕሊ 3935 ሜትሮ ዝበጽሕ እንተኾነ ንብዙሓት ሰሓብቲ ዓይኒ ዝኾኑ ሰንሰለታዊ እምባታት ጎላጉል ጸድፍታት ጋምሳትን ሽንጥሮታትን የካትቱ ካብ መንጎ ተፈጥሮአዊ መስሕባት ቱሪዝም ትግራይ እቶም ኣብ ከባቢታት ዓድዋ ማይጨው ኣክሱም ሰለኽለኻ ሽረ ዱርዓ ተንቤንን ምዕራባዊ ማይ ጸብርን ዝርከብ በእሳተ ጎመራ ዝተፈጠሩ ሰንሰለታዊ ጎቦታት ኣብ ቅድሚት ይስርሑ ብተመሳሳሊ ኣብ መብዛሕትኦም ከባቢታት መቐለ ውቕሮ ዓዲግራት ሓውዜንን ገርዓልታን ካብ ተደራራቢ ከውሒ ዝተፈጠሩ ሪኻዮም ዘይምነው ግዳማትን እምባታትን ይርከቡ ኣብ ከባቢታት ቆላ ተንቤንን ሽንጥሮ ተከዘን ድማ ሜታሞርፊክ ካብ ዝተባሃለ ከውሒ ዝተፈጠሩ ሰሓብቲ ግዳምታት ይርከቡ ትግራይ በአንፈስ ሰሜን ኢትዮጵያ ትርከብ ኮይና ካብ ክልላት ኢትዮጵያ ሓንቲያ ብሔራዊ ክልል ትግራይ ብደቡብ ጫፍ ካብ 12 ክሳብ 15 ክሳብ ሰሜን ጫፍ 14 ስጋብ 57 ይበጽሕ كمون بمعراب جاف كاب 36-27 كساب 39-59 مبراق زبط خوينو بأنفس سمين ملو بملو مس إرترا بمعراب مس هاجر السودان بمبراق مس كل العفار كمون بدوب معرابن مس كل الأمحران تواسن تجري أبشر دشته من محداروي زوباتات حده زوبه من محدارن متروبوليتان بحفشة بشوعات زواوي من محداراتن 34 ورداتات قطر 10 ورداتات كتماتات محداروي بركتات استخفلت كوينا أوشتا شوعات 267 طابياتات يركبا ኣብ 2002 ዓመተ ምህረት ብስተገበረ ቆጽራ ህዝብን ኣባይትን ኢትዮጵያ መሰረት ብዝሒ ህዝቢ ትግራይ 4,037,342 ከም ዝነበረ ካብ ማእኸላይ ስታቲስቲክስ በዓል መዚ ዝወጽእ ሕታም ይሕብር أبيت هزب دما أب كتما ب4.6 مئويت أب قطر دما ب2.1 مئويت بحفشة ب2.4 مئويت ببعمتو كم زعبي تفليتو كونتات متن زناب تجراي أتيز تحت متن زناب 500 ملم زتمزجبه أما برقعو كفال كللن أبو سنات بوتاتات أبرجلن سامرن تخونه أتيز العلامة أنزناب كأ شحن كل التميتن كساب شحن شمون تميتن مليمتر أبدوا وكفال معرابي زوبان أب كبابي رباطك كزن استمزجبيو بزيرة وحي مسرت أجرو إيكولوجي تجراي سوسان شدشتن ميتاويت خدر كله إسران كل التنت بخلته تقلي تشعته ميتاويت بتعميت تقلي تباهلو يمدب أبتحوت براخه زلوم بوتاتات تجراي استمزجبه عمتاوي ما خلاي مقت كاب إسران كل التنكساب إسران شوعتن ديجري سنتيغراد خون كلهم أبزل عليه براخه زلوم بوتاتات استمزجبه دما كاب 10 كساب إسران كل التن ديجري سنتيغراد يوم أب تجراي زل على مقت كاب 3 كساب 4 ديجري سنتيغراد أب كلاتات كوم أون زتحته مقت كاب 3 كساب 10 ديجري سنتيغراد أب دوقعتات يمزجبيوم جيولوجياوي هكمامطا ناي كل عينت بصحت دليت زمالئن نتمرامرتي زمچ كوينو بعينتو شنطروتات ميدا انباتات عقبن قلقلن زماله كوين يركب ቅርጸ መሬት ትግራይ ኮንትሮሲድና በአገባብ ስነ መሬታዊ ሐበሪታ ማለቱን በመዳይትን እንታነ 3D ዝርከቡ መብዛሕትኦም ቦታታት 96 ሜታዊት ካብ ጽፍሒ ባሕሪ ዘለዎም ብራኸ ካብ 501 ክሳብ 2500 ሜትሮ ክኸውን እንከሎ أتي 3900 متر برخ زلوه زلعل جوبو صبت أب زباه دوب كبابي كتما مايشو يركب بتوساخي جيوغرافيكاوي أكمام تحت تجري أب منقوتهم زبرخو جوباتات سمين غوندرن أتسحت شنطرون عفارن زعرف يوم بمخانو دمه تجري استفلاليه ملاك مدراوي أكمام تان مسوس تأساسرو هيوتاويان زحقوفت كل اليوم سرح بቋንቋ منجستي كل الزخونن بتي حبرت السب بصفحة الزرب بቋንቋ تجرينيا أما برعاوي كفال تجري بنبرتي بهرسب إيروب زرب بቋንቋ سهون أب سميناوي معراب كفال تجري بنبرتي بهرسب كناما زرب بቋንቋ كنامان حويسو سلسته بቋንቋታት ኣለዎ ቋንቋ እንግሊዝኛ መምሃሪ ቋንቋ ትምህርቲ ለዓሎት ብርኪ አብያተ ትምህርቲ ኮይኑ ይገልግል ከሙን ከማ አምሓርኛ ኦሮምኛን አፋርኛን ዝብሉ ቋንቋታት ብውሱናት ነበርቲ ተኸባቢ ሓሓሊፉ ክዝረብ እንከሎ ምስማዕ ዝተለምደዩ
ዝነበርኩም ተኻተልቲ እዚ ታሪኽ ካብ ትግራይ ኮሙኒኬሽን ኣፌርስ ዝተወሰደ ከም ዝኾነ ክንሕብረኩም ንፈቱ ባርከስ ሎሚ ዝብልናዮ እዚ ክትከታተሉ ጽናሕኩም እዩ ነይሩ ብኻልእ ትሕዝቶ ክሳብ ንራኸብ በብዘለኹሞ ሰላም